ሻምናይ መድረኽ ዙር ላንካዊ ሎሚ ሓሙስ 6 መጋቢት ቀጺሉ ውዒሉ ኣሎ። ሙሉእ ትሕዝቶ ኣማኑኤል ኣልኣዛር ኣዳልይዎ ኣሎ፣ ይስዕብ። ሻምናይ መድረኽ ዙር ላንካዊ ሓሙስ 6 መጋቢት ድሕሪ ምቕጻሉ፣ ሕጂ እውን ኣብ ሻብዓይ መድረኽ ዕዉት መድረኽ ዝኾነ ሆላንዳዊ ቲዮ ቦስ ተዓዋቲ ኮይኑ። እዚ ዓወት ነዚ ኣባል ክለብ ቤልኪን ፕሮ ዝኾነ ሆላንዳዊ ቲዮ ቦስ ሳልሳይ ናይ መድረኽ ዓወት እዩ። ኢጣልያዊ ኣንድሬ ጓርዲያኒ ካብ ክለብ ኣስታና ካልኣይ ደረጃ፣ ሆላንዳዊ ኬኒ ቫን ሁመል ካብ ኣንድሪዮ ጆካቶሊ ድማ ሳልሳይ ደረጃ ሒዞም። እዚ መድረኽ ክዛዘም 3 ኪሎ ሜተር ምስ ተረፎ፣ ኤርትራዊ ናትናኤል ብርሃነ ዝርከብዎም ብርክት ዝበሉ ተቐዳደምቲ ወዲቖም፣ ድሒሮም እኳ ሕንጻጽ እንተረገጹ፣ ግዜ ግን ምስ ቀዳሞት ተሓሲቡሎም ኣሎ። ኤርትራዊ መርሃዊ ቅዱስ ኣብዚ መድረኽ መበል 21 ደረጃ ክሕዝ እንከሎ፣ ናትናኤል ብርሃነ ድማ መበል 95 ተርታ ሒዙ ውድድሩ ፈጺሙ። በዚ መሰረት ኣብ ውህሉል ግዜ ሎሚ እውን ዝኾነ ለውጢ የለን። ኢራናዊ ሜርስማድ ካብ ራብዓይ መድረኽ ክሳብ ሕጂ ብጫ ማልያ ለቢሱ ይጓዓዝ ኣሎ። እዚ ተቐዳዳማይ ኣብ ሸሞንተ መድረኻት 30 ሰዓትን 19 ደቂቕን እዩ ተጓዒዙ። መርሃዊ ቅዱስ ካብ ሜርስማድ ሸሞንተ ካልኢታት ድሒሩ ካልኣይ ደረጃ ሒዙ ይጓዓዝ። ትማሊ ድሕሪ ሻብዓይ መድረኽ መርሃዊ ብፌስቡክ ኣብ ዝገበሮ ቃለ መጠይቕ ኣብ ጎላጉል ነዚ ፍልልይ ከተጽብብ ክብድ ከም ዝብል፣ እንተኾነ ግን ብጫ ማልያ ካብዚ ኢራናዊ ተቐዳዳማይ ንምምንዛዕ ኣብ ከቢድ ጻዕሪ ከም ዝርከብ ገሊጹ ነይሩ። ኣብ ዙር ጋቦን ብዘመዝገቦ ታሪኻዊ ዓወት ካብ ግዜ ናብ ግዜ ስሙ እናገነነ ዝመጽእ ዘሎ ናትናኤል ብርሃነ፣ ካብ ብጫ ማልያ ለቢሱ ዘሎ ሜርስማድ ብ4 ደቂቕን 38 ካልኢትን ተፈንቲቱ መበል 20 ደረጃ ሒዙ ምህላዉ ይፍለጥ። ናትናኤል ብርሃነ ኣብ ዙር ላንካዊ ድሕሪ ምስታፉ ኣብ ስጳኛ ኣብ ዝካየድ ስሙይ ዓቐብ ዝዓብለሎ ስሙያት ተቐዳደምቲ ኣብ ዝሳተፍዎ ቬልታ ካታሎንያ ክሳተፍ መደብ ከም ዘለዎ እዩ ዝግለጽ። ደቡብ ኣፍሪቃዊት ክለብ ኤምቲኤን ኩቤካ ክሳብ ሕጂ ነዚ ውድድር ብውህሉል ግዜ ተቐዳደምታ ትቕልሶ ኣላ። ነታ ካልኣይቲ ኮይና ትስዕባ ዘላ ኢራናዊት ጋንታ ታባሬዝ ብ1 ደቂቕን 38 ካልኢትን በሊጻታ ድማ ትርከብ። ሓሙሽተ ኤርትራውያን ተቐዳደምቲ እትሓቁፍ ደቡብ ኣፍሪቃዊት ክለብ ኤምቲኤን ኩበካ ኣብ 2015 ብኣፍሪቃውያን ተቐዳደምቲ ናብ ውድድር ቱር ዲ ፍራንስ ንምእታው ኣንቂዳ ድሕሪ ምብጋሳ፣ ኣብዚ ግዜ ኣብ ደረጃ ፕሮ ኮንቲነንታል ኮይና ብእተመዝግቦ ዘላ ብሉጽ ውጽኢታት ናብ ምሉእ ፕሮፌሽናል ተሰጋጊራ፣ ኣብቶም ሰለስተ ዓበይቲ ውድድራት ብሽክለታ ጂሮ ዲ ኢጣልያ፣ ቱር ዲ ፍራንስ፣ ቬልታ ስጳኛ ትሳተፈሉ ግዜ እናቐረበ ይመጽእ ምህላው ምስ ቅድድም ብሽክለታ ቅርበት ዘለዎም ወገናት ይገልጹ። ቀዳም ዝዛዘም ዙር ላንካዊ 2014 ዓርቢ 7 መጋቢት ብ109 ኪሎ ሜትር ቀጺሉ ክውዕል እዩ።